ሰላም ሰላም እንኳዕ ሰላም መጻኹም ናብ ሻሎም ሓበሻ ላይፍ። ናይ ሎም ማዓንቲ ከዓኒ ሒዘልኩም መፅእ ዘለኹ ብሉፅ ናይ ሄር ማስክ ማለት እዩ፣ ናይ ጨጉሪ ማስክ ኣቮካዶ ምስ ኣቮካዶ ከላለየኩም መፅእ ዘለኹ። መቸስ ኩላትና ንፈልጦ ኢና ናይ ኣቮካዶ ማስክ ብጣዕሚ ፅቡቅ እዩ። ኣቮካዶ ብዙሕ ጥቕምታት ኣለዎ ማለት እዩ፣ ምክንያቱ እዚ ቫይታሚን ኢ ስለ ዘለዎ ንጨጉርና ብጣዕሚ ፅቡቅ እዩ። ንዝረግፍ፣ ንዘሳሒ፣ ንዝሰባበር፣ ንዝምሖ ከምኡ ውን ስሑው ጨጉሪ ብጣዕሚ ፅቡቅ እዩ። እንደገና ከዓኒ ንጨጉርና ክነውሓልና ከዓኒ እዚ ኣቮካዶ ማስክ ኣብ ወርሒ ክልተ ግዜ እንድሕር ጌርናዮ ብጣዕሚ ፅቡቅ እዩ። ምክንያቱ ሻምፖን ኮንዲሽነርን ጥራሕ ንጨጉርና ወላ ሓንቲ ኣይጠቕሞን እዩ። ዲፕ ኮንዲሽን ኩሉ ግዜ የድልየና እዩ። ዲፕ ኮንዲሽኒንግ ናይ ባሓቂ እዩ ዘድልየና ጨጉርና፣ ምክንያቱ ክርስርስ። ኣቮካዶ ከዓኒ ቫይታሚን ኢ ስለ ዘለዎ እቲ ንዘሳሐየና፣ ንዝረግፍ፣ ከምኡ ከዓኒ ፎርፎራ ንዝገብር ጨጉሪ ብጣዕሚ እዩ ፅቡቅ። ስለዚ ናይ ሎም ማዓንቲ ኣነ ከመይ ገይረ ኣቮካዶ ኣብ ገዛ ከም ድሰርሕ ማስክ ማለት እዩ ከሪእኩም እየ። እዚ ከዓኒ ንዓበይቲ፣ ንንኣሽቱ ቆልዑት ከምኡ ውን ንደቂ ኣንስትዮ፣ ንደቂ ተባዕትዮ፣ በቃ ንፋሚሊ ኩሉ ዝኸውን እዩ። ወላ ሓንቲ ኬሚካል የብሉን። ኣብ ገዛና ባዕልና ነዳልዎ እዩ። ብጣዕሚ ጥራሕ ዘድልዩና ውሑዳት ነገራት እዮም። በዞም ውሑዳት ነገራት ከዓኒ ከመይ ጌርና ከም ንሰርሖ ከርእኩም እየ። ብጣዕሚ ብጣዕሚ ቀሊል እዩ። እንደገና ከዓኒ ናይ ግድን ክንገብሮ ዘለና ንጨጉርና፣ ንቆርበትና፣ ናይ ቆርበትና ክነረስርሶ ማለት እዩ። ስለዚ ዘድልዩና ከምዚ ኣቮካዶ ዝበሰለ ኣቮካዶ ሓንቲ፣ ኣነ ሓፂር ስለ ዝኾነ ጨጉረይ ብዙሕ እውን ስለ ዘይኮነ፣ ከምኡ ከዓኒ መዓር፣ ኦሊቭ ኦይል፣ ፀባ ከድልየና እዩ። እንድሕር ፀባ ዘይደሊና ርግኦ ክንገብረሉ ንኽእል ኢና። ግን እዚ ሎ ፕሮሲቲ ጨጉሪ ኩሉ ግዜ ቅጥን ዝበለ ነገር ስለ ዘድልየና ምእንታን ክሰትዮ ፀባ ተጠቂመ ኣለኹ። ከምኡ ውን እቲ ኣቮካዶ ዝበሰለ ክኸውን ኣለዎ። ሕጂ ናብቲ ኣሰራርሓ ክንከይድ ኢና። ከምዚ ማሽን ከድልየና እዩ፣ ናይ ጁስ ማሽን ማለት እዩ። ምክንያቱ እቲ ኣቮካዶ ኣብዚ የእቲና ኢና ክንጥሕኖ፣ እቲ ኣቮካዶ ግን ዝበሰለ ክኸውን ኣለዎ። ናብ ክልተ መቲርና ከዓኒ ብማንካ ከምዚ ግሕጥ ኣቢልና ነውፅኦ። ምናልባት ከምዚ ፀሊም ነገር ገለ እንድሕር ኣለዎ ክንኣልዮ ኣለና። እቲ ፍሪኡ ደርቢና ከዓኒ ክንዚኣኻ ክንእትዎ ኢና። ኣቮካዶ ዝበሰለን ዘይበሰለን ከመይ ኢና ንፈልጣ? ዛብ ላዕሊ ዘላ ፍረ ትንክፍ ክነብላ ከለና ከምዚ እዚኣ ማለት እዩ። ውድቕ እንድሕር ኢላ በሲሉሎ ማለት እዩ። ንክንበልዖ ወይ ንክንጥቀመሉ ተዳልዩሎ ድሉ ኮይኑሎ ማለት እዩ። ዝኾነ ብልሹ እንድሕር ኣለዎ ኣብ ጫፍጫፍ ክህልዎ ስለ ዝኽእል እሱ ግሒድና ንድርብዮ። ኣቮካዶ ንቆርበት፣ ንጨጉሪ፣ ንክንምገቦ ንኩሉ እዩ ፅቡቅ። ስለዚ ብዝተኻለና መጠን ኣቮካዶ ኩሉ ግዜ ተተጠቀምና ፅቡቅ እዩ። ወላ ጁስ ጌርና ክንሰትዮ ንኽእል ኢና፣ ንኩሉ ንጥቀመሉ። ሕጂ ኦሊቭ ኦይል ክጥቀም እየ። እቲ ዘይቲ ድላይና ምርጫ ክንገብሮ ንኽእል ኢና። ኣቮካዶ ዘይቲ እውን ኣሎ እዩ፣ ግን ኦሊቭ የሓይሽ ምክንያቱ ኣቮካዶ እጥቀም ስለ ዘለኹ። ሕጂ ክልተ ማንካ ናይ ጣውላ ኣቮካዶ ኦሊቭ ዘይቲ ማለት እዮ ቅሬታ ተጠቂመ ኣለኹ። ከምኡ ከዓ መዓር ቢዮ ተኾነ ወይ ከዓኒ ኦርጋኒክ ተኾነ እቲ መዓር ፅቡቅ እዩ። እንተዘይኮነ ግን ዝኾነ መዓር መዓር ከዓኒ ናይ ምልስላስ ባህሪ ኣለዎ፣ ሞስቸራይዚንግ ማለት እዩ። ሓደ ማንካ ተጠቂመ ኣለኹ። ነቲ መናፊት ጨጉርና ክፍት ስለ ዘብሎ ድሓር ንክሰትዮ ብጣዕሚ ይሕግዞ ማለት እዩ መዓር። ሕጂ ፀባ ከዓኒ ክልተ ማንካን ፈረቓን ናይ ጣውላ ተጠቂመ ኣለኹ። ሕጂ እዚ ሓዋዊስና ብሓንሳብ ክንጥሕኖ ኢና። ማራ ክሬም ስጋዕ ዝኸውን ክንጥሕኖ ኣለና፣ ምክንያቱ ክንጥቀሞ ከለና
እንድሕር ዘይተጣሒኑ ኣብቲ ጨጉርና ልሕጥጥ ኢሉ ስለ ዝተርፍ ወላ ሓፂብናዮ ስለ ተሸግረና ዳሕራይ ከምዚ ነቒፁ ከምዚ ፎርፎራ ነገር ርፍትት ርፍትት ስለ ዝብል ኣብ ክዳውንትና ክንጥሕኖ ከለና ክንጥቀቕ ኣለና። ኣፀቢቕና ክሬም ስጋዕ ዝኸውን ጥሕን ነብሎ ማለት እዩ። ፅቡቅ ጌርና ክንጥሕኖ ኣለና ክሬም ስጋዕ ዝኸውን እዚ ማሽን ዝኾነ ዓይነት ማሽን ናይ ጁስ ክጥሕኖ ይኽእል እዩ ወይ ከዓኒ ብፋርኬታ ኣፀቢቕና ክንጥሕኖ ንኽእል ኢና። ግን ብጣዕሚ ዝበሰለ ኣቨካዶ ክኾን ኣለዎ። ሕጂ ልክዕ ካብቲ ማሽን ምስ ውፃእኽዎ ከምዚ በቃ ክሬም ነገር ኮይኑ እዚ ሕጂ ክትበልዖ ከማ ትኽእል ኢኻ ኩሉ እቲ ተጠቂመሉ ዘለኹ ዝብላዕ ከብድና ዝኾን ማለት እዩ። ሕጂ እዚ ጨጉርና ቁርብተይ ማያትር ክሳቢልና እንዳመቐልና ካብ ስሩ ስጋብ ጫፍ ክንለኽዮ ኣለና። ፅቡቅ ጌርና መመቒልና መመቒልና ንኩሉ ጨጉርና ማለት እዩ ካብቲ ስሩ ስጋብ እቲ ጫፍ ብሕልፊ ኣብ ጫፍ ክንጥንቀቕ ኣለና። ኩሉ ግዜ ዝስበር ጨጉርና ዝረግፍ እቲ ጫፍ ጨጉርና ኣረጊት እዩ። ንሱ ዝፀንሐ ጨጉሪ ስለዝኾነ ንሱ ሓይሊ ስለዘይብሉ ንዕኡ ከዓ ክነረስርሶ ክንክእል ኣለና። ድሓር እዚ ምስ ገበርና ብፕላስቲክ ንኣስሮ ሙቐት ክንህቦ ኣለና። ብጣዕሚ ብሕልፊ ሎ ፕሮሲቲ ጨጉሪ ሙቐት ይፈትኡ ሙቐት ክንገብር ኣለና። ተኽኢልና ኣብ ስቲም ንኣቱ ስቲመር ንድሕር ኣለና ካስኮ ንድሕር ኣለና። ተዘይ ኮይኑ ግን ብፕላስቲክ ኣሲርናዮ ካብ 2 ስጋብ 3 ሰዓት ክነፅንሖ ንኽእል ኢና። ወላ ሓንቲ ኬሚካል ስለ ዘይብሉ ወላ እውን ተኽኢልና ክነሕድሮ ንኽእል ኢና። ሽዑ ንፅባሒቱ ሻምፖ ጌርና ሓፂብና ከዓኒ ዘይቲ ንጥቀም ማለት እዩ። እዚኣ ትመስል ሕፅር ዝበለት ቪድዮ ናይ ኣቨካዶ ማስክ ናይ ሎም መዓንቲ ክትፈትዋ ተስፋ ገብር። ተባረኹ።